እዚህ መጽ ወለዶ መጥዩሎ ተንሱ በአጀብ ይቀበሉ ሃይ በትዝርዶ ዝፈልጦ مرحبا ብልሃን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሉ አቦን ገርሃቦ ማውዒና ግሩን ህጸቦ ነብላዓዮ ነስቲዮ ነስግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትቆቦ ምስ አበይ ዓጅቦ ይምሃር የዝንዓዮ የምብቦ ትባህሊ ታሪክ ዓደቦ አደረኻ ንብሎ ንላቦ አደረኻ አሕሊፍካ ኸይትህቦ ንሓላፍ መገዲ ንወደቦ سلام كميت وعلو كبرات تخطاتلتي مستيات بيتنا لو مسنبت 31 طري 2021 كاب كتما نورنبرغ جرمن مسخم تصنح عدالاون اقراب نزمدب زكارياس كبرابي مساي تصنحو دحر بهلتاتن لمدتاتن دق سبات اب 21 كفله زمن ون كيترفه غنا زقصل زلو اب گلگله حجرات عالم بفلايكا اب اهغور افريكا اب بيت تصقمات زفطر زلو اتحساسابي گدايو አብ ኡጋንዳ ጠንቋልትን ባህላዊ ሐካይምን በብዝሒ አብ ቆልዑ ዘተኮረ ግፍዕታት ክፍጽሙ ይራአዩ። አብ ኡጋንዳ ንመደለቢ ሀብትን ዝሰርሕዎ ገዛውቲ ንበረኸት ክኸውንን መስዋእቲ ክገብርዎም ከም ዝጀምሩ ነዊሕ ዝቆፀረ ሕማቕ ባህሊ እዩ። እቶም ንፈልጥ ኢና አብ ባህሊ ዝተመርኮሰ ሕክምና ኢና እነካይድ ዝብሉ ሰባት ቆልዑ ብምስራቅ ብደም እቶም ቆልዑ ብዝተቆራረፀ ኣካላቶም ወይ ከዓ ናይ ራእሶም ሽክና ስራሕ ጥንቋላኽ ገብሩ ይራአዩ። ከምዚ መግበሪኦም ቀንዲ ምኽንያት ከዓ ኣብ ኡጋንዳ ብመስዋእቲ ናይ ቆልዑ ደም ሰባት ብቐሊሉ ሃብታማት ክኾኑን ሃብቶም መመሊሱ ክዓቢ ከም ዝኽእልን ስለ ዝኣምኑ እቶም ሰብ ገንዘብ ነቶም ኣብ ባህላዊ ሕክምና ዝነጥፉ ብስሞም ናይ ቆልዑ መስዋእቲ ክገብርሎም ብርክት ዝበለ ገንዘብ ስለ ዝኸፍልዎም እዩ። ፖሊስ ኡጋንዳ ብብልሽውና ኣዝዮም ፍሉጣት ስለ ዝኾኑ ከምዚ ዝኣመሰለ ገበናት ክቕንስ ወይ ደው ክብል ኣብ ምግባር ዕንቅፋት ከም ዝኾኑ ብዙሓት ይዛረቡ። እዞም ንነብሶም ናይ ባህሊ ሓካይም ኢሎም ዝፅውዑ ሓደ ሓደ እዋን ቆልዑ ንመስዋእቲ ቀሪቦም ከምልኹ ወይ ቆልዑ ክሰርቁ ይተሓዝ እኳ እንትኾኑ ፀኒሖም ግን ግቦ ኸፊ ኢሎም ብቐሊሉ ብዘይተሓታትነት ክስን ፍርድን ብነፃ ይልቀቑ። መሊሶም ከዓ ነቲ ተግባራቶም ይቕፅልዎ። ናይ ጀርመን ቴሌቪዥን ናብ ኡጋንዳ ብምጋሽ ነቲ ገበናት ብዓይና ኣብ ዝረኣየትሉ ንኣብነት እቶም ገበነኛታት ጠንቋልቲ ሓንቲ ኡጋንዳዊት ቆልዓ ካብ ጎደና ብምስራቅ በብእዋኑ ደማ እናቐድሑ ንጥንቋላ ወይ ንፈውሲ ይጥቀምሉ ስለ ዝነበሩ ሎሚ ኣካለ ጎደሎ ኮይና ሙሉእ ህይወታ ብሰብ እናተኣለየ ጥራሕ ክትነብር ተገዲዳላ። ሓደ ካልእ ቆልዓ እውን ብተመሳሳሊ ብዙሕ ደም ስለ ዝፈሰሶ ሎሚ ብእግሩ ክንቀሳቀስ ኣይክእልን። እዚ ከምዚ ዝኣመሰለ ተግባራት ኣብ ኡጋንዳ ጥራሕ ዘይኮነ ኣብ ናይጀርያ፣ ታንዛኒያ፣ ኢትዮጵያን ካልኦት ሃገራት ኣፍሪቃን ብብዝሒ እዩ ዝረአ። ባህላውያን ሓካይም ኢና ባህልቲ ንኤችኣይቪ ቫይረስ ብተኣምር ከነጥፍእ ንኽእል ኢና፣ ኣብ ሓፂር እዋን ሃብታማት ክንገብረኩም ኢና ወዘተ እናበሉ ንብዙሓት ኣብ ዘይተደሊ ሕማምን ገበንን የእትውዎም። ብፍላይ ኣብ ኡጋንዳ ግን ቆልዑ ካብ ጎደናታት ብምስራቅን ብናይ ቆልዑ ደምን ዝካየድ ጭካነ ዝመልኦ ኣሰቀቐ ባህላዊ ሕክምና ኣብቲ ሃገር ንብዙሓት ኣብ ፍርሒ የእትዩ ዘሎ ኣዘራራቢ ጉዳይ እዩ። ሓደ ኣብ ኣሜሪካ ዝመደበሩ ዘይመንግስታዊ ትካል ኣብ ኡጋንዳ ብገንዘቡ ፍሉያት ሓይሊ ፖሊስ ብምቓም ነቶም ቆልዑ ዝሰርቁን ንቆልዑ መስዋእቲ ዘቕርቡ ተኸታቲሉ ናብ ፍርዲ ንምቕራብ ብዙሕ ወፃኢታት ዝገብር ኣሎ። ሓደ ሓደ እዋን ፖሊስ ነቶም ገበነኛታት ብግቦ ብነፃ ከይለቅዎም ንሓደ ናይ ቤት ፍርዲ ጉዳይ ጥራሕ ክሳብ $20,000 ዝኸፍለሎ ኣጋጣሚ ከም ዘሎ እቲ ዘይመንግስታዊ ትካል ይሕብር። ንኣብነት ሓደ ቆልዓ ሓደ እዋን ኣብ ገዛውቱ እናተፃወተ እንከሎ ጎረባብቱ ብዝኾኑ ጠንቋልቲ ደሙ ንመስዋእቲ ሃብታማት ከውዕልዎ ብሃንደበት ኣብ ከባቢ ርእሱ መጥቃዕቲ ኣውሪዶምሉ። እቲ ቆልዓ ዓድል ክገብር ኣብ ኢዶም ኣይወደቐን፣ ምስ ቤተሰቡ ተፀንቢሩ። ስድራት ቆልዓ ነቶም ከምኡ ዝገበሩ ብምኽሳስ ናብ ሕጊ ንምቕራብ ዝገበርዎ ፈተነ ግን ኣይሰመረን፣ ምኽንያቱ ገንዘብ ስለ ዘለዎም ከይተኸሰሱ ተፈቲሖም። እቲ ቆልዓ ነቶም ኣብ ርእሱ ዝጠባብሕዎ ጎረባብቱ መዓልታዊ እናረኣየ ከዓ ኣብ ፍርሒ ይነብር። እዚ ዘይመንግስታዊ ትካል ግን ነቲ ጉዳይ ጉዳየ ኢሉ ብምትሕሓዝ ነቶም ሰባት ኣብ መወዳእታ ናብ ሕጊ ኣቕሪቦም እዩ። እዚ ፍጻሜ እዚ ሎሚ ብብዝሒ ኣብ ርእሲ ከተማ ኡጋንዳ ኣብ ካምፓላ እዩ ዝፍጸም ዘሎ። ኣብታ ከተማ ብብዝሒ ሃብታማት ስለ ዘለውን ብዙሕ ህንፃታት ስለ ዝስራሕን
ሓያሎ ንመስዋእቲ ዝኾኑ ቆልዑውን የድልዩ ማለት እዩ። እዚ ናይ ጥንቋላ መስርሕ ኣዝዩ ዘስገድግድ እዩ። ንኣብነት ሓደ ሃብታም በዓል ፀጋ ገዛ ክሰርሕ እንተደኣ ደልዩ ኣብ መሰረት ናይቲ ገዛ ሓድሽ ናይ ቆልዓ ደም ወይ ናይ ዝሞተ ቆልዓ ሽክና ክቐብር ኣለዎ። ከምዚ ብምግባሩ ከዓ እቲ ሰብ ገዝኡ ካብ ሓሳዳት ውሑስ ይኸውን ወይ ድማ ሃብቱ መመሊሱ ከም ዝውስኽ ስለ ዝኣምን እዩ። እቶም ነዚ ዝፍፅሙ ናይ ባህሊ ሓካይም ከዓ እቶም ሃብታማት ብዝኸፍልዎም ገንዘብ ነቶም ንመስዋእቲ ዝኾኑ ቆልዑ ይቕርብሎም። እቲ ገበን ሰንሰለታዊ እዩ። ገለ ቆልዑ ጥራሕ ሰሪቖም ዝቕርቡ እዮም። ገለ ከዓ ነቶም ቆልዑ ቀቲሎም ድጋም ደጊሞም ንሬሳታት ዝዕቅቡ ሓካይም፣ ገለ ከዓ ነቲ ናይ ቆልዑ ሽክና ናብቶም ሃብታማት ኣብ ክሻ ቋፂሮም ዘረክቡ እዮም። ገለ ኣባላት ፖሊስ እውን ብገንዘብ ተታሊሎም ኣብቲ ገበን ዝሳተፉ ኣለዉ። ጉቦን ብላዕን ኣብ ዝሰዓረረሉ ሃገር ልዕልና ሕጊ ክኽበር ስለ ዘይከኣል ከዓ ሰባት ደቆም ጥራሕ ክሕልው እዮም ዝቕሰቡ። ኣብ ኡጋንዳ ከምዚ ዝኣመሰለ ገበናት ከም ዝፍፀም ብዙሕ ሰብ ይዛረበሉ እኳ እንተኾነ ጋሻ ኮይኑ ናብቲ ሃገር ዝገሸ ሰብ ግን ነቲ ዝሰምዖ ከኣምኖ ኣዝዩ ይሽገር። ኡጋንዳውያን ኣዝዩ ትሑት ባህሪ ዘለዎም ተቐበልቲ ጋሻን ሰላማውያንን እኳ እንትኾኑ ከምዚ ዝኣመሰለ ኣብ ልዕሊ ቆልዑ ዝካየድ ገበናት ግን ኣብቲ ሃገር ካብ ነዊሕ እዋናት ሒዙ እናተለምደ ዝመፀ ገበን እዩ። ብኻልእ መዳይ ኣብ ታንዛንያ ኣፍሪቃውያን ክነሶም ናይ ሕብሪ ቆርበት ፀገም ዘለዎም ማለት ሙሉእ ናይ ሰብነቶም ቆርበትን ፀጉርን ፃዕዳ ኮይኖም ዝውለዱ ዓሌት ኣልቢኖ ኣለዉ። እዞም ሰባት ኣብ ታንዛንያ ብጠንቆልትን ናይ ባህሊ ሓካይምን እናተሃድኑ ይቕተሉ። ክፋል ኣካላቶም ከዓ ንዝተፈላለዩ ሕማማት ከም ፈውሲ ኮይኑ ከገልግል ብመልክዕ ዝስተን ካልእ ነገራትን ይቃመም። ብዙሓት ሰባት ኣብ ታንዛንያ ንኣልቢኖ ብምቕታል ክፋል ሰውነቶም ናብ ባህላዊ ሓኪም ወሲዶም ፀጋን ሃብትን ክረኽቡ ይፍትኑ። እቶም ግዳያት ዝኾኑ ብተፈጥሮ ናይ ሕብሪ ቆርበት ፀገም ገይሮም ዝውለዱ መሳኪን ከዓ ወትሩ ኣብ ሽቕሮራ ይነብሩ ማለት እዩ። ድሑር ባህልታትን ልምድታትን ኣብ ነፍሲ ወከፍ ሃገር ዘሎ እኳ እንተኾነ ኣህጉርና ኣፍሪቃ ግን ህዝባ ገና ካብ ከምዚኦም ዝኣመሰሉ ግናያት ባህልታት ዘይተናገፈ ኣህጉር ኮይናላ። ብፍላይ ኣብ 21 ክፍለ ዘመን ከምዚ ዝኣመሰለ ተግባራት ይፍፀም ኣሎ ኢሉ ክንገረካ ኣዝዩ ዘገርም እዩ። እምበኣር ክቡራት ተኸታተልትና ንሎሚ ዝበልናዮ ኣብ ድሑር እምነታትን ልምድታትን ዘተኮረ መደብ ኣብዚ ክንዛዝም ኢና። ደጊምና ብሩኽ ሰንበት ክኾነልኩም ንምነ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ከፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ